እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ ስኺ ስተምሪ፣ ገለ ኢሎም ኣብዚ ናይ ከንፈረን ብኢዶም ገረም ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳውሬት ንገዛ ጥራይ ትኸይድ፣ ክድውለሉ እኮ ረፋዕ ኢላ ኣብቲ ገዛ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብ ዘዘጋጀኹዎ ቪድዮታት ንኸድ። ኣብ ህይወት መስተውዓሊ ኾንካ ዘይትውስን እንተ ደኣ ኾንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኾንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ተዓዘቡ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ክምርዖ ደልየ። ኣቤት፣ እንታይ ክትምርዖ? እወ፣ መን ክምርዖ? ንስኻ ክትምርዖ? እወ፣ ኣነ ክምርዖ። እወ፣ ኣነ ክምርዖ እብለካ ኣለኹ። እንታይ ጸገም ኣለዎ ድዩ? ኣነ ክምርዖ ኣይክእልን ድየ? ትኽእል፣ ትኽእል። ንዓኻ ትመርጽ ጓል ኣንስተይቲ ግን ኣበይ ትረክብ? ጓል ረኺበ እኮ እየ። ኣበይ? ወዲቓ ጸኒሓትካ? ኖ፣ ኖ፣ ኣብ እንዳ ሻምበል ተላለየያ። ሽዑ ኸ? ሓቲተያ። እንታይ ኢልካ? እውይ፣ ኣታ ኣቦይ ክንደይ ሕቶ ትፈቱ ኢኻ። ኣታ ንጹር እንዶ ግበሮ፣ እንታይ ኢልካ ሓቲትካያ እብለካ ኣለኹ። የፍቅረኪ እየ እሞ ፍቕሪ ንጀምር ኢለያ። ብጥሪኣ ደርቢኻላ? ወላ ሓንቲ እኮ ኣይበለትን። ንእሽተይ ጓዕጸጸጽ ኢላ ግን ቀልጢፋ ሕራይ ኢላትኒ። ሕቶኻ ተቐቢላቶ? እወ ተቐቢላቶ። ከማን ከፋንዋ ከለኹ ስዕም ኣቢለያ። እንታይ ስዒመያ? ኣብ ምንታይ ስዒምካያ? ኣብ ከንፈራ እምበር ኣብ ምንታይ ደኣ እሞ ክስዕማ? ምሳይ ተዘይሓደርካ ኢላ ከማን ወጠጥ ኢላትኒ። ኣነ ግን ተሰኪፈ ኣበየያ። በስመ ኣብ ወወልድ ወመንፈስ ቅዱስ። ኣብ ከንፈራ ተበጺሕካ ደኣ እንታይ ደኣ እብለካ? ኣይ ኩሉ ሓደ እንድዩ። ሕጂ እሞ ካባይ እንታይ ኢኻ ደሊኻ? ክምርዖ ደልየ። እሞ ጽቡቕ። ትምርዓወካ ረኺብካ ኣለካ እንዶ ፓስታ ወዲእካ ምሳይ ዲኻ ክትምርዓው? እሞ ጓልኩም ሃቡና ኢልካስ ናብ እንዳ ጓል ክትከደለይ እኮ እየ ደልየ። ዋ፣ ወዲእኹሞ ዲኹም? ጠሪሽኩሞ ዲኹም? ናትኩም ናይ ወለዲ እዩ ተሪፉ እምበር ብኣና እኮ ተወዲኡ እዩ። ተፋቲና እኮ ኢና። እንታይ ትዛረብ ኣለኻ? እሞ ዝፍትዎ ግዳ ሓሲሩ ይበለኒ። ስማዕኒ፣ ደሓር እዩ እኮ ደሎ እቲ ውርደት። ትፈልጠካ ድያ? ካሸት ምዃንካ፣ ስራሕ ከም ደይትፈቱ፣ ሓደ ኮንቶ ምዃንካስ ትፈልጥ ድያ? ኣቦይ፣ ነጊረያ እኮ እየ። ከማን ክትፍትነኒ ኢላ 30 ባኒ ፈትፊታትለይ፣ በዛ ማንካ ዕጽፍ ኣቢለ፣ ድዋዕዋዕ ኣቢለዮ። ኣስታሪርካዮ ኣብ 30ኡ? እወ፣ ኮካን ፓስታን ከማን ወሲኸሉ። ወሲኽካሉ? እሞ እታ ቆልዓ ደኣ እንታይ ኮይና? ሱቕ ዶ ኢላ? ሱቕ ወዲቓ ዶ? ዋ፣ እሳ ደኣ እሞ እንታይ ክትከውን? ኣንታ ትኸውን እምበር፣ ኢመርጀንሲ ትኣቱ። ይርዳእካ ድዩ ደሎ? ኣብ ድኳን እኮ 30 ባኒ ንገዛውቲ ምሉእ እኮ እዩ ድዕደል። ንዑ ኣስታሪርካዮስ እኝኝኝ ትብለኒ? እሞ ኣነ እንታይ ገይረ? ባዕላ እኮ እያ፣ ትበልዕ ዲኻ፣ ትበልዕ ዲኻ፣ ደፋፊኣትኒ። ኣነ ኸኣ ኣስታሪረዮ። እሞ ንሳ ደኣ ስቕ ኢላ? በቃ ኣይኮረየትን ስቕ ኢላ? ኣይኮረየትን። እንታይ ኢላ መስለካ? ሰብኣይ ከማኻ ክኸውን ኣለዎ ኢላስ ተሓጒሳ። ሎኽመኛ ሓሳዊት ኮይና። እ? ናይ ገዛውቲ ምሉእ ባኒ በሊዕኻስ ሰብኣይ? ደሓን፣ ሕጂስ እሞ ንግደፎ፣ እንታይ ንግበር? እንታይ ክንገብር ደኣ? ወሸለ ተመርዒኻ? ዋ፣ ንዓይ ደኣ መፍለስ እኮ ኢኻ ትኸደለይ ዘለኻ፣ ይርድኣካ ድዩ ደሎ? ወይ ኣቦይ ከኣ፣ ክትዋዘ በዓቲ። ንዓኻ እንተዘይወልድ ፕላሶ ምገዛእኹ ነይረ ክትፈልጥ። እስኻ ዝበላዕኻዮ ዋህሊለ በጣሕ ምገዛእኹ፣ ይርድኣካ ድዩ? ደሓን ሕጂ ክሕሰካ እንድየ። ኣታ ኺድ ነታ ትምርዓወካ ክሓሳ። ከም ሱባ ጨጭፍካ ጥራይ ንዓ ጥርሓ ከይተትርፋ። እሞ ሕጂ መዓስ ኢኻ ትውድኣሉ? ምሸት ክመጽእ እሞ ለዚብና ክንዛረብ ኢና። እሞ ቀልጢፍካ ትመጽእ ዲኻ? ክመጽእ እየ፣ ክመጽእ እየ፣ ኪድ ጥራይ። ኪድ ደኣ። ንግዚኡ ምስኣ 30 ባኒ ብላዕ ኢኻ፣ ሕራይ? ኣብዚ ገዛኻ ምብላዕ ግደፎ፣ ሕራይ? ሕራይ? ግን ኣይትደንጉ ኢኻ፣ ሕራይ? ኣይድንጉን እየ። በቃ፣ ሕራይ። እወ፣ ንሓዴና ኣዕረፈና። ኣብ ክልቲኡ ትብላዕ። ሕራይ፣ ሕራይ። ኣንጃብ። ሚካይ፣ እ? ማሳጅ እባ ግበረለይ። ኣቤት፣ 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 ኣቤት። እንታይ ኢልኪ? ዋቲ ሚኪ ድዩ ሽምኪ? ሕምምቲ እያ መስለን እዛ ጓል። ዋ። ኣንቲ ማዕረይ ሓደ ኣካል ኢና፣ ሰብኣይን ሰበይትን ኢና። ደሓን ደሓን፣ ናይ ሚኪ ድዩ ደስ ዝብለኒ። ወደይ ስእልካ ማሳጅ ግበረለይ ንዓ ሚከይ። ሕራይ፣ ኣታ ኣብ ቀረባ ዲኻ ጸኒሕኻ? እወ፣ ኣብ ቀረባ ኣብዚ እንድየ ጸኒሐ፣ ርኣኽን እንዲኺ፣ ኣብዚ እኮ እየ ጸኒሐ። እሞ ካብ ሰበይትኻ ወጻኢ ንኻልእ ጓል ማሳጅ ይግበር ድዩ? ወይለከ። እወ፣ እዞም ኩሎም ኣብ ስራሕ ማሳጅ ዝሰርሑ ዘለዉ እንታይ ደኣ ኣንስቶም ድየን ደኣ? ናይ ስራሕ መን ድዩ ማሳጅ ዝገብረለን? ካልእ ኣዋልድ እምበር። ሚከይ፣ እሞ ማሳጅ እኮ ብቕልጡፍ ናብ ካልእ ስምዒት ዘእቱ ባእታ እኮ እዩ። ባህታ በልዮ እምበር። እዋ፣ ኣቲ እንታይ እሞ? ባዕልኺ ካብዚ ክልተ ትብሊ ኣለኺ። ሕጂ ኸኣ እንዳ ማሳጅ እቲኽኒ። ሳላኺ ሃና፣ ሃና ጃና፣ እንታይ ተሳኢኑ ሳላኺ? እሞ ሕጂስ ኢድካ ዘርጊሕካ ማሳጅ ገብረላ ኢኻ? ኢድኪ ዘርጊሕኪ እንዲኺ ፍግም ኣቢልካ፣ እንታይ ደኣ ክገብር እሞ? ኢደይ ዘርጊሐ እወ፣ ወላዊለ እምበር ከኣ ክወላውላ እየ። እዚ ደኣ እሞ ደም ውሒድኒሲ ደም ዋሕዲ ገይረ ኣለኹ። ምሳይ ደቅስ ደመይ ይምለሰለይ ከይትብለኒ ከማን ፍርሒ። ምሳይ ደቅስ? እዋ። ጠዋዕ! ኣይውረድ ይሃና ጃና። እምበር ጃና፣ ልክዕ ምስኣ ትኸይድ ሳጓ እዮም ረኺቦምላ ዘለዉ ነዚኣ። ኣቲ ከይደግመኪ፣ ሳቤላ፣ ዘይትምሕርኒ ኢኺ። ኣቲ በጃኺ ኢለኪ እባ ኣነ ቀንእ ኣለኹ፣ ሰብኣየይ ግደፍለይ። እዋይ ሃኒ፣ ሃኒ ቀኒኤልኪ፣ ካብ መዓስ ደኣ? ዋእ፣ መን ከምኡ ኢሉ? ስራሕ ስኢና፣ ተጠቢስኩም ኢኹም ዘይትጨንዉኒ። እንታይ ኢልኪ? ብጥራጥኩም ኣይስሕቕን። ጉዳየይ ድዩ ኮይኑ? ወይለከ፣ ሕራይ፣ ዕንቅፋት ደይብሉ ስራሕ ኢኻ ጽቡቕ፣ ኣነስ ከምኡ እየ ዝፈቱ። በሊ ሳቡ፣ ሳቢና፣ ተገምጠሊ በሊ ሳቢና ሽኮር፣ ግምጥል በሊ። ኤህ፣ ግብልጥ በል። መርገም ንረጋሚኡ ምረቓ እዩ ዝሓፍተይ። ናትክን ካበይ ከብጽሕ ናይ መንእሰያት መርገም ከኣ። ኤህ፣ ደሓን። ከርእየኒ እንድዩ እዚ ኣምላኽ ናይዛ ትገብርዋ ዘለኹም። ሳቢና፣ ምሳኺ ክነብር ድሌት ካብ ኮነ ከይዛረብ ሓፊረ። እዋይ፣ ኢድካ ክጥዕም ሚከይ። ብጣዕሚ ጥዑም። ኢደይ ኣለሳሊሰ ስለ ዝገብሮ። ኢደይ ልስሉስ እዩ፣ ልስሉስ እዩ፣ ብጣዕሚ ልስሉስ እዩ ኢደይ። ናይ ሰበይታይ ኢድ ደኣ ልስሉስዋ። ናይ ወዲ ኢድ ግን ተሪር ኢና ንሕና ንፈልጥ። ስቕ ኢለ እያ፣ በጃኻ ኢለካ እዚኣ። ሚከይ ስቕ ኢልካ ወደይ ግበረለይ፣ ግበረለይ እዚኣ ስቕ ኢለ እያ። ሓቅኹ። ውይ፣ በስመ ኣብ። እዛ ትሪእዋ ዘለኹም ኣደ ዝገበረቶ ካብ ብዙሓት ዓቢ ኣድናቖት ረኺባ ኣላ ማለት እዩ። እዚ ትሪእዎ ዘለኹም ወዳ ኮይኑ ኦቲስቲክ እዩ፣ ኣይዛረብን እዩ። ሕጂ እንታይ ኣስተውዒላ፣ ኩሉ ግዜ ኣብ ትምህርቲ በጺሑ ክምለስ እንከሎ ሕጉስ ከም ዘይኮነ፣ ኣብ ትምህርቲ ዝኾነ ጸገም የጋጥሞ ኣሎ ብምባል ጠርጢራ ማለት እዩ። ብድሕሪኡ ነቶም ትምህርቲ ሓይታቶም፣ እቶም ቤት ትምህርቲ ድማ ዝኾነ ጸገም ከም ዘይብሉ ሓቢሮማ ማለት እዩ። ብድሕርዚ ባዕለይ ፍታሕ ከምጽእ ኣለኒ ብምባል ካሜራ ኣብ ጸጉሪ ናይ ወዳ ካሜራ እእትያ ናብ ቤት ትምህርቲ ሰይዳቶ ማለት እዩ። ኣብቲ ትምህርቲ እዚኣ እያ እታ ካሜራ ማለት እዩ። ኣብቲ ቤት ትምህርቲ ማዕረ ክንደይ ከም ዘሳቕይዎ፣ ማዕረ ክንደይ ከም ዝሃርምዎ፣ ሕማቕ ቃላት ከም ዝዛረብዎ ብምሉኡ ኣብቲ ዝገበረቶ ካሜራ ተቐዲሑ እቶም መምሃራን እዚኦም እዮም። ሕጂ ከሲሳ ናብ ቤት ፍርዲ ወሲዳቶም ኣላ። እቲ ዝገበረቶ ካብ ብዙሓት ኣድናቖት እያ ረኺባ ዘላ ማለት እዩ። እዚ ኣብ ናይ ቤት ፍርዲ እዩ። እቲ ጉዳይ ንህለኩም ድሮ ኣብ ፖሊስ ገለ በጺሑ እዩ። Being abused in the classroom. Choked and being called a nigger. A 7-year-old autistic black boy has been subjected to brutal discrimination and abuse by his teacher. A Louisville mother, in an attempt to protect her autistic son, hid a camera in his hair to record footage of abuse from his school teacher. According to the ከምዚ ክትሰምዕዎ ዝጸናሕኩም ድምጺ እዩ። ማዕረ ክንደይ እቲ ቆልዓ ኣብቲ ቤት ትምህርቲ ሕማቕ ነገራት የጋጥሞ ከም ዝነበረ ኣብቲ ካሜራ ኩሉ ሰፊሩ ብዝኾነ ጉዳይ ኣብ ቤት ፍርዲ በጺሑ ኣሎ ማለት እዩ። እቲ ዝገበረቶ ድማ ሕሰብዎ፣ ወዳ ኣይዛረብን እዩ፣ ኦቲስቲክ እዩ። ማለተይሲ እቲ ባህሪ ምልውዋጥ ምስ ረኣየትስ፣ ኣሃ፣ ናይ ኦቲዝም እዩ፣ ናይ ገለ እዩ፣ ገለ ኢላስ ዝኾነ ኣየመኽነየትን። ኖ፣ እዚ ቆልዓ ገለ ክኸውን ኣሎ፣ ባህሪ ምቅያር የርኢ ኣሎ። ስለዚ ክከታተሎ ኣለኒ ብምባል እያ ካሜራ ጌራ ማለት እዩ። እቲ እሳ ዝገበረቶ ድማ ንብዙሕ ሰብ ዓቢ ትምህርቲ ኮይኑ ኣሎ። ምእንቲ ርእሱ ኣብ ገለ ቤት ትምህርቲ ግድን ዓሌታውያን ኣለዉ ማለት እዩ። እሶም እውን ብካሜራ ክተሓዙ ከም ዝኽእሉ፣ ዝኾነ ገይሮምሲ ክርከቡ ከም ዝኽእሉ ዓቢ ትምህርቲ እዩ። ካብ ብዙሓት ሰብ ድማ ኣድናቖት ረኺባ ኣላ። ክቡራት ተዓዘብቲ፣ ከምዚ ገይረን ንደቀን ዝከላኸላ፣ ንደቀን ጥራይ ዘይኮነ ድማ እቲ እሳ ዝገበረቶ ንብዙሕ ፍታሕ ከምጽእ እዩ። ብዙሕ ሰብ እውን ክጥንቀቕን ካብኡ ክመሃርን ክጅምር እዩ ማለት እዩ። ኣዛራቢ ዘሎ ኣብ ሳልስቲ ኢና ኣምጺናልኩም። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ፣ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኤርትራ ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮናን። ስለዚ no matter what ሃገር ሃገር እያ። ሕሳብ ዶ ይገብረልኩም? ኖ፣ ኖ፣ ዝስተ ክተምጽልና ደሊና ኣለና። እሞ ዝቐደመ ሕሳብ እንዶ ግበሩ ቅድም። ከምኡ ሓይሽ። ኣንቲ ሓፍተይ፣ ድስተ ኣምጽልና እሞ ሽዑ ሕሳብ ክንበኪ። እሞ ማናጀር ኣይትስምዕዮም ኢልና እንድዩ። ስለምንታይ? እሞ እንድዒ ከምኡ ኢልኒ። ስለምንታይ እሞ በልዮ? ዘይትኸፍሉኒ? ቅድም መስተ ተኣዘዝና ንብለኪ ኣለና። ኦ፣ ኣይሰምዓኩምን እየ በቃ። ክንደይ እዩ? ዋጋ ኪሎ ሽጉርቲ ዶ ክንከፍለኩም? ሽጉርቲ እኮ ኢኹም ኣብሊዕኹምና። ሽጉርቲ ዋሒድ። ጥዕና ዝበሃል የብልኩምን በቃ። እንታይ ማናጀር ጠባይ እዩ። እንታይ ትጸገም? ወላ ሓንቲ ይርድኡኻን እዮም በጃኻ ኢለካ። ሓንሳብ ሽጉርቲ በዚሕዎ ይብሉኻ፣ ሓንሳብ ኣብ መንጎ ሕሳብ ግበርልና ይብሉኒ፣ ሓንሳብ ፍርቂ መኣዲ ምጽልና ይብሉኒ። ወላ ሓንቲ ክርድኡኻ ኣይክእሉን እዮም። እንታይ ዓይነት ክብሪ ስራሕ ዘይብሎም ሰባት እዮም? እስከ ጽንሒ። እንታይ እዩ ጸገምኩም? ድስተ ኣዚዝናያ ክሰምዓና ግን ኣይከኣለትን። ንሱ እሞ ይጽናሓልካ፣ ካብታ ኣትብስ ሒዝኩም ተዕገርግሩ ኣለኹም። ክንስማዕ መሰልና ዶ ኣይኮነን? ከምኡ ኸኣ ትብሊ ኣለኺ? ንሕና እውን ናይ ዘይምስማዕ መሰል ኣለና። ጽቡቕ፣ ጽቡቕ ንዓን። ቤቢ፣ ክፈልየ እሞ ጎጽ ደርቢሉ ንኺድ። ከምኡ ሓይሽ? እወ፣ ከምኡ ሓይሽ፣ ንዓና ጥራይ። ደሓን ንስኻ ሃቦ። ክፈልየ እምበር ቤቢ። ኦ፣ ኣነ ደኣ ዘይሓዝኩ? ኣነ ዋላ ዘይሓዝኩ። እንታይ ደኣ ወደይ ዝግበሮ? ደሓን ዋላ ሰብ ግላ ንጽውዕ። ጽቡቕ ኣለኻ። ኣብ ዘለዎ ምሳም ሰብ። እወ። በቃ እሺ፣ እሺ። ፍቕሪ ከኣ ብኸምዚ ኮነ ዝግለጽ ሓወይ ናተይ። እዋእ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ደኣ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ደኣ እሞ? ኦ፣ እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብክሉ፣ ከይሓሰብክሉስ እምቢ። ትሓስብሉ ኢኺ። ዋእ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣነ ፈልጠካ። ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸኣ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ ክሓስበሉ ካ በልና ኣነ ከዓ ቀስን። ሕሰብሉ ትፊፈ ብል በጃ። ኣይከውኒ፣ ኣይከውኒ በጃ። ሓወይ። ኣይከውኒ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካ። እሞ ክትሓስብሉ ኢኺ። ዓለም ከዓ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆፂርካ ትሓስብ፣ ኩሉ ነገር ተቆፂርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓበኻ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውኒ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፊ። ከይዳ። ጎቦ ዓይኒ ክትርእያ ኣለኺ እዛ ሬስቶራንት። ማለት ዕላል ኣምፅኦ እንዲ መርዓ ተገይሩ፣ እቲ መርዓ ተወዲ ኣብ ብርቱዕ ናይ ጉስነት ስራሕ የሕሊፎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ በቃ ፋኔውማ ካብቲ ገዛ ምስ ከደት፣ እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ፣ ምስ ደቀሱ፣ ምስ ሰበረ ይፈሱ ኸዓ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸዓ ተዲኡ ኸዓ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትወለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸዓ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንጎ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዛ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ኣንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለኪ ልበይ ጠፊእኒ ኣነ። ናይ ካልእ ዘይኮነ እቲ ይፈትወለይ። ስለ ዝፈትወለይ ሰዓን ስለ ዘረባስ ክንደይ ማይ ከኣልኩ እንደለኹ በቃ። ትንፋስ ንባዕለይ ሓጺርኒ። ኣነ ኣመሪዕኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ መድዐ፣ ኣብ ማይ መድዐ ተሓጺነ። ኣብ ሸቓቕ ኢኹም ሓጺንኩምኒ። እም? ንመይ ጠፊእኒ። ኣነስ ኣብ ማስካ፣ እንታይ ባስካ? ማስካ ናይ ሸቓቕ ርኢኽንኸ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ንመይ ጠፊእኒ። እንታይ ይኹን? እንተ ቁሩብ ከ? ይፈስወለይ። ንፋስ ክኸፍቶ ተበልኩ ኸዓ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጸሚመ፣ ጥዑም ሽታስ ከይሽትት በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘን ኣንስቲ ጸዊዓተን፣ ንዓና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጽኣኪ ቆልዓ ሓዚልና ኢልና ኣፋኒኻ፣ ከምኣ ኣይበልክን። ነይ ቢላ ጓል ነይ ቢላ ትምጽኣኪ ንኣዝማ ሓዚላ ኢልክን ኢኽን ኣፋኒኽና። ውይ። እንታይ? ሶሪ። እም? መጥቼ ላቅፍሽ ነበር፣ ለካ እንትን ላይ ነሽ። በቃ፣ ሓራይ። ሰላም፣ ሰላም፣ ማዙ። ሰላም ድዩ? ከመይ? ኩሉ ደሓን? ቤላ፣ ቤላ፣ ቬኑስ እንዲያ ኣሲላ ተስሓቐና ሳክት ንጻወት ኣለና። እወ፣ ትጻወት እሞ እንታይ ትግበር? ቆልዓ እንድያ። ቆልዓ ክንደይ ድያ ዕድማ? እም? ክንደይ? 19 እኮ ቆልዓ እዩ። ያ፣ 19 ዳ ቆልዓ ሓቅኻ ኢኺ። ስኢልና ሃዝራጥ፣ ወዲ ሃዝራጥ እንዳበልና ስኢልና ንጻወት ኣለና። ባይ ማሚ። ሆ፣ እታ ኦይ። ተጋጊና ኣለና። ኦይ፣ ኦይ፣ ኦይ። ተጋጊና። ማሚ is listening, no? ኣዲ ኣና ስምዕታ ኢኻ ትብላ። ሕጂ ሃዝራጥ ማለት እንታይ ማለት እዩ? እንድዒ እታ ፈሊጠ እንታይ ድዩ? ሃዝራጥ እንታይ ማለት እዩ ሃዝራጥ? ሓዝኻ እንታ ግጃፍ ማለት እዩ። ጽናሕ ትመጽእ ኣላ። እንታይ ኮይንካ? እንታይ ማለት ሓዝኻ? እንታይ ኮይነ እንታይ ገጃፍ ማለት ሓዝኻ እንታ ገጃፍ ማለት እኮ እዩ። ጸርፊ ኣይኮነን እዚ ገጃፍ እንታ ገጃፍ እንድያ። ገጃፍ ማለት እዎ፣ ገጃፍ ማለት እኮ ሓዝራጥ። ኣንተ ኣኸለ ግደፍና ብሎ፣ ክንደይ ክንሓስብ፣ ክንሓስብ ባዕልና ካልእ ሓሳባት ኣለና፣ ካልእ ሓሳብ፣ ካልእ ሓሳብ መፂ ተጋሩ ደቂስና እኮ። የንሰይ። እንታይ ድዩ? እንታይ እንቲ? እስካ are you gonna tell my mom that I fart? Thank you, thank you. I'm sorry, I'm sorry, sir. I'm sorry, sir. I'm sorry, sir. What happened? ኣደይ ትቀትለኒ because of you? ትደሊ? Why? እንታይ ድዩ? ሓዝራጥ እኮ ጸርፊ ኣይኮነን እኮ። ሓዝራጥ ማለት እኮ ገጃፍ። What? ወፋት፣ ወ። ወ፣ ኣደይ፣ the video see, I'm dead. I'm gone. እሞ ንስኺ እሞ ሓዝራጥ እንድኺ ኖርማል ድዩ? ሓዝራጥ፣ ሓዝራጥ ናትክ እንዳለ ሂበኪ። ኧረ ሸላ። ሓዝራጥ እንዳበልና ንፃወት ኣለና እኳ ኢለ። ካልእ እኮ ኣይኮንኩን ኢለ። ሓዝራጥ እንዳበልናስ ንፃወት ኣለና። ከምኡ ዶ ኣይኮንኩን ኢለ። እንታይ ኢለ? ያ፣ ተተጋጊና፣ ካ ተጋጊና በሉ። ኧረ ስቶፕ። ያ። እታ ገለ ኣለዋ እዛ ዓለም እዚኣ። ገለ ተሃላሊኹ ኢለ ዝበንካ፣ በቃ፣ ገለ እንድዒ እያ። ደሓን ንዕልል እሞ፣ ቬኑሰይ፣ እቲ ፍቕረይ ተረድአለይ፣ ደሓን ንስኺ ኸዓ። እንታይ ፍቅር፣ ሕማቅ። እንታይ ፍቅር? እስካ two heart, three heart? ኣንቲ ቪኑስ፣ ንዓኺ እኮ ንሆላንድ እኮ ንዓኺ ከምፀኪ። ኣይመፅእ፣ ኣይመፅእ። ይህ እንታይ ኮንኪ? ከዘውረካ ክትመፅኺ? ኣይመፅእ። ኣቲ ቪኑስ፣ ኣነ እኮ ናይ ኤርትራ ኪንግ ክኸውን ደልየ ዘለኹ። ናይ ኤርትራ ተረዳኽኒ? እሳ ጃና ኣይትኾኒ። I'm America queen too. እስካ ናብ ኤርትራ ኪንግ። እሞ ንስኺ መፂኺ ምሳይ ተዘናጊዕኪ፣ ኣዛውረኪ እዛ ዓድታት፣ ኣዛውረኪ ፍሬሽ ሉፍት። እ? መልእክቲ ነይሩኒ ተላኢኸ ይጎይ። ክጎይ ከለኹ ሕጂ ሓደ ብድሕረይ ክላክ ክገብረለይ። ዋ፣ እንታይ እዩ ክላክ ዝገብረለይ ኢለ፣ ማይ ሳሃ፣ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ፣ እወ። ኣይ ከይድኒ ገለ ገለ ኢለስ ከምዚ ይብሎ። መሊሹ ክላክ ክገብር። እንካ ብለካ ኣሎ። እወ፣ ደሓር ተቐቢለዮ። ሕጂ ኣጆኻ፣ ኣጆኻ፣ ቀሪብካ ኣለኻ፣ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ እወ። ውድድር ናይ ምምሕዳር ገይሩ ነይሩ። ኣነ ክእጸፍ ከለኹ እቲ መኪና ማይ ረኣየኒ ነይሩ። ኣነ ሕጂ ደንጉየ ድመጽእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን ውይ። በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ ወይለ ሲዳ ሓደ ነገር ኣሎ ኢለ ጠርጢረ ገለ ነገር ኣሎ እዚ ኢለ ካበይ ናበይ ኢልካ? እወ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ ሕጂ ከምዚ ኣባሻውል ዝበሃል ኣሎ ጃምቦኩር። እወ። በቃ ብኡ ክቆርጽ ኣለኒ ኢለ ከብል ብጸጋም ተዓጽዩ ጸኒሑኒ። እወ። ብየማን ድማ ህዝቢ በዚሁ እዩ። እወ። መዓት ተዓዛባይ ባረንቱ እወ። ዝተረፈ ሰብ የለን። በቃ ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራጺ ኣብቲያ 100 ሜትሮ፣ 400 ሜትሮ ምስ ተረፈኒ፣ ኣብኡም ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ እዛ ማራቶን ድብሉኒ ኣለዉ። መጨረሽታ በቃ እወ። ማርሽ ቀይሬ ነቲ ሪባን በጢሰዮ። ከምዚ ምስ በልኩ፣ ኣነም ከምዚ ኢለ፣ ምክንያቱ ሲ እወ። ከይግጠም እዩ። ሽሻይካ እንዲሰልዕ እወ፣ እቲ በዓል መኪና ድማ እዚ ኩሉ ጽማቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ጽቡቕ ዕድል እንዲ ዝላ። ዋ። እወ። ሽኡ እቲኦም ተዓዘብቲ እወ። ተሓጉሾም ከምዚ፣ በዓል ዮናስ ሃላባይ ቀደም ተወዳዲሮም፣ እዚ እንዲዮም ዝገብርዎም ሰቕልዎም፣ ኣብ መንኩቦም። እወ፣ እወ፣ እወ። ከምኡ ሰቂሎም። ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የፊሩኒ። እግሪ ሃሚመ ገለገላ ተበልክዎ፣ ደሓን ዋላ እግርኻ ኣይኮነን፣ ሎሚ ፌስታ እዩ። እዚ ኣይኮነን፣ ካልኦት ደቂ ዓዶይ ድማ መጺኦም፣ በቃ በዚ፣ በዚ ዋይ። ቤንዳ መጺ ኢሎም። ዘይሓሰብካዮ? ዘይሓሰብክዎ እዩ። ዋይ። ደሓር እብለካ፣ ንፋስ ሃብዎ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ ብኣ ገይረ ፎእ። በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የጋጠመና እዩ። ሓደ ናይ ተፈጥሮ ሕጊ ዶ ክነግረካ? ተፈጥሮ ይገርም እኮ እዩ። ሓደ ሰብ ክንዲ ዝፈተኻ ፍተዎ፣ ክንዲ ዝጠቐመ ይጥቀምካ፣ ናባኻ ንኽቐርብ ክጽዕር እንተሪኢኻዮ፣ ትርሕቆ ኢኻ። ካሊእ ሰብ ምሳኻ ኮይኑ ምንም ዋጋ ዘይትህቦ ዝነበርካ፣ ሓደ መዓልቲ ክርሕቅ ከሎ ዋግኡ ይርደኣካ እሞ ክትቀርቦ ትጽዕር። ንሱ ርሕቀቱ ይውስኽ፣ ንስኻ እውን ናይ ምቕራብ ድሌትካ ይውስኽ። ተፈጥሮ እዩ። ኣብ ዓለም ዘሎ ኩሉ ነገር ማግኒቱድ እዩ። ስለዚ ንስኻ እውን ቁጽሪ ከየእትኻ ውሽጥኻ ኣዳምጽ። ውሽጥኻ ዝበለካ እንተጌርካ ኣይትሰከፍ፣ ሓጢኣት የብልካ። ውሽጥኻ እንተዘይድሚጽካ ግን ሓንሳእ እቲ ይመስለካ፣ ሓንሳእ እቲ ይመስለካ፣ ኣብ ዕንክሊል ኢኻ ትነብር። ንሰብ እውን ኣብ ዕንክሊል ተንብር። ኣብዚ እዩ ዘሎ እቲ ሓጢኣት። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ኣድሊ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ከምዚ ንመጀመርያ ግዜ እቲ ብዕላል ዝፈልጣ ሓወይሲ ገጽ ንገጽ ተራኢና ማለት እዩ። So፣ ወላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ኢሉኪ። ሕራይ ኣጆኺ ኢሉኒ። ሕቖኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት ዝገደፍኳስ ክትጋደል መጽያ ኢሉሲ፣ ደሓር በዓል ባራኪዮ ከዕልሉኒ ከለዉ ማለት እዩ። ሕጂ ዋላ ሓንቲ በቃ ኣይበለንን፣ ሕቖኡ ጠውዩ ከይዱ ማለት እዩ። ንብዓት ቁጽርጽር ኢልዎ፣ ከርእየኒ ግን ኣይደልን፣ ኣጆኺ ጥራይ ክብለኒ ተኽእያ። ተወዲኣ። ብድሕሪኡ ኣይረኣኹዎን ሓወይ ማለት እዩ። ንመጀመርያን ናይ መወዳእታ ማለት እዩ። እቲ ካልእ ሲ ብታሪኽ ይፈልጦ። ሓውኺ ጅግና ነይሩ፣ ሓውኺ ንፉዕ ኣርቲስት እዩ ነይሩ። ሓውኺ ንሰብ ክብል ዝሓልፍ እዩ ነይሩ። ለዋህ፣ መስሓቕ፣ ገለ። በቃ፣ ብታሪኽ ትፈልጦ ነገር። ሻዕ እታ ኲናት ምስ ከደ፣ ኣብኣ እዩ ዝስዋእ ዘሎ ማለት ድዩ? ሽዑ፣ ሻዕ ይስዋእ ኣሎ ማለት፣ 90 ማለት እዩ። 90 ዓመተ ምህረት። እያ፣ ኣዎ። እታ ደርፊ ደኣ ሽዑ ትሰምዕያ ነይርኪ ዲኺ ቅድሚ ሄለን፣ ዋላ ዳሕራይ ኢኺ ድሕሪ መስዋእቲ ኢኺ ሰሚዕክያ ክትደርፍያ? ኣይፈልጦን እየ ነይረ ሽዑ፣ ኣይፈልጣን እየ ነይረ። እዋ። ድሓር ደርፍታት፣ ሓውኺ ደራፋይ እዩ፣ ሓውኺ ከምዚ እዩ ነይሩ፣ ገለ መለ ምሽ ኣሎ። እዋ። ሽዑ ከስምዑኒ ገለ ጀሚሮም ማለት እዩ። እዋ። ድሓር እታ ደርፊ ፈሊጠያ። ብድሕሪኡ ኸዓ ክደርፋ ወሲነ ማለት እዩ። መዘከርታ ናይ ሓወይ ትኾነኒ፣ ናይቲ ዘይረኣኽዎ ሓወይ ማለት እዩ። ብዕላል ታሪኽ ጥራይ ዝፈልጦ ሓወይ። ናይ ሓንቲ ደቂቕ ዝፈልጦ ሓወይ። እዞም ደቀይ፣ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።